ዛክ ሻው፣ እቲ ገበል ዓምጺጹ ዝበልዖ ህጻን። እቲ ገበል ኣብ ገዝኦም ዘዕበይዎ ክኸውን ከሎ፣ እዞም ሰባት ነዚ ገበል ከዕብይዎ ከለዉ እንታይ ይጽበዩ ነይሮም? ንዓይ እውን ክርድኣኒ ኣይከኣለን። እንተኾነ ነዊሕ ገበል ወይ ተመን ክትርኢ እንከለኻ ዝኾነ ሰብ እዩ ዝስንብድ። እዞም ሰባት ግን ኣብ ገዝኦም ዓቢ ገበል ነይርዎም። ሪች ኤንድ ሊሳ ዝበሃሉ ስድራ ቤት ዛክ እንታይ ኣጋጢምዎ ንገሩና ምስ ተባህሉ ከምዚ ኢሎም ይምልሱ። ከም ኩሉ ግዜ ንግሆ ምስ ኮነ ሪች ነተን ቆልዑ ትምህርቲ ከብጽሐን ይኸይድ። ዛክ ድማ ምስቲ ገበል ይጻወት ነይሩ። ኣነ ድማ ነቲ ናይ መጽናዕቲ ቦታ ፔይንት ይገብር ነይረ ትብል ሊሳ። ነቲ ናይ መጽናዕቲ ቦታ ንፈላልዮ ነይርና። ዛክን እቲ ገበልን ነናቶም ክፍሊ ክህልዎ መታን ይሰርሕ ነይረ ትብል። ንቁሩብ ግዜ ሾፒንግ ገይረ ወጽየ። ምስ ተመለስኩ ድማ ዛክ ክጻወት ኣይሰማዕክዎን ኢላ ክትበኪ ጀሚራ። ናብቲ ዛክ ዝነበሮ ምስ ከደት ድማ እቲ ገበል ንዛክ በሊዕዎ ጸኒሕዋ። ሪች ድማ ከምዚ ይብል፣ ገበል ክተምጽእ እንከለኻ ካብ ሓጎስ ሓሊፉ ካልእ ዝገብር ኣይመሰለናን። ቀጺሉ ንዛክ ንሕልዎን ንከናኸኖን ነይርና። ናብ መሐንበሲ ከይኣቱ ወይ ድማ በስካላ ንኸይወድቕ ንሪኦን ንከላኸሎን ነይርና። ሊሳ ቀጺላ እንዳበኸየት ኣስቤዛ ክገዝእ ቅድሚ ምኻደይ እንተዝርእዮስ መድሓንክዎ ዶ ኮን ይኸውን? እቲ ዝሓቶም ዝነበረ ሰብ ድማ ከምኡ ኣይትበሊ፣ መዓልቲ ስለ ዝኾነት እያ ከይዳ። ንዓና እውን ነብስና እንታይ ዶ ሒዝና ኣለና ኢሉ ከጸናንዓ ጀሚሩ። ሪች ድማ ቅድሚ ሕጂ ቦስተን ተሪየር ዝዓይነቱ ከልቢ ነይርና። እቲ ገበል በሊዕዎ። ነቲ ከልቢ ምስ በልዖ ንደገ ክነውጽኦ ንሓስብ ነይርና። ብኻባ ሽዑ ኣውጺናዮ ይብል። እቲ ዝሓትት ዝነበረ ሰብ ድማ ከምኡ ኣይትበል፣ ወላ ነቲ ከልቢ ተበልዖ ንወድኻ ክበልዖ ምዃኑስ ኣይትፈልጥን ነይርካ። ሪች ቀጺሉ ከምዚ ይብል፣ እዚ ኣዝዩ ከቢድ፣ ንዓና ኣዝዩ ከቢድና። ወላ እውን ነቲ ገበል ኣዝዩ ከቢድዎ ደሎ። እቲ ገበል ኣዝዩ ተጨኒቑ ደሎ። ሊሳ ኣልግብ ኣቢላ፣ የዒንቲ እቲ ገበል እውን ትርእዮ ኢኻ፣ ማዕረ ክንደይ ተጨኒቑን ንዛክ ናፊቕዎ ከም ዘሎን ኢላ። He misses Zach very much. You can see it in his eyes. ሊሳ ቀጺላ ከምዚ ትብል፣ ንደቅኹም ኣፍቅሩ ብምሉእ ልብኹም፣ ምኽንያቱ ኣምላኽ መዓስ ከም ዝወስዶም ስለ ዘይትፈልጡ።